ኣማን ሓወይ፣ ከምዚ ኢልካ ግዜ ክትበኒ ስለ ዝፈቐድካ፣ ካብቲ ቢዚ ስኬጁልካ ብጣዕሚ ደስ ዝብለኒ። ብስም ፍረ ፕሮዳክሽንስ ኣዝየ የመስግነካ። ብዙሕ ተመክሮ ኣለካ፣ ዝተምሃርካዮ፣ PhD-ኻ ዝሰራሕካሉ፣ ዲሰርቴሽንካ ዝጸሓፍካሉ ጉዳይ ኣሎ። ንህዝብና ድማ ኣዝዩ ኣገዳሲ ኢለ እየ ዝሓስቦ። እስኪ ብዛዕባ እንታይ ከም ዘጽናዕካ፣ ኣበየናይ ዩኒቨርሲቲ ከም ተምሃርካ ቁሩብ ንገረና እሞ፣ ብዛዕባኡ ገለ ሓሳባት ክትበና ክሓተካ እየ። ኦኬ ዳኒ፣ የቐንየለይ መጀመርያ ከምዚ ዕድል ስለ ዝሃብካኒ። ኣነ ብዛዕባ ርእሰይ ክዛረብ እንድሕር ተኾይነ፣ ኣብ ኣውስትራልያ ምስ መጻኹሲ፣ መጀመርያ ኣብ ትምህርቲ እየ ኣትየ፣ ሽዑ ማስተርስ ገይረ ብኢኮኖሚክስ ማለት እዩ። ድሕሪኡ ኣብ ዲክን ዩኒቨርሲቲ ዝበሃል ከዓኒ ናይ PhD ዕድል ረኺበ፣ PhD ሰሪሐ ማለት እዩ። እቲ ዝገበርክዎ ሕጂ እውን ብኢኮኖሚክስ እዩ፣ ግን ብፍላይ ኣብቲ ማሕበራዊ ጉዳይ ዘተኮረ ኮይኑሲ፣ ብዛዕባ ዓሌታዊ ኣድልዎ፣ ከምኡ ድማ ናይቱ ፖለቲካ፣ ናቱ ፖለቲካውን ቁጠባውን ጽልዋታት ዘጽንዕ ኮይኑ፣ ቀንዲ ናተይ ቴሲስ ድማኒ ኣብ ምንታይ ዘተኮረ እዩ ነይሩ? እቲ ዓሌታዊ ኣድልዎ ዘምጽኦ ቁጠባዊ ሃስያ እዩ ነይሩ ማለት እዩ። ኣብኡ ድማኒ ነቲ ኣብ ኣውስትራልያ ምህላው ዓሌታዊ ኣድልዎሲ ዘኸትሎ ቁጠባዊ ሳዕቤን፣ ኢኮኖሚክ ኮስት፣ እድዕቅኖ ነይረ ማለት እዩ። ኣብ ኣውስትራልያ ብዝርከብ ዝተፈላለየ ሃገራዊ ሰርቬይስ ከምኡ ድማ ዳታ ተወኪሰ ማለት እዩ። ካብቲ መጽናዕትኻሲ ክንዲ ምንታይ እዩ እቲ ኮስት፣ ክንዲ ምንታይ እዩ ዋጋ ዘኽፍል እዚ ኣድልዎ እዚ? ምክንያቱ ሰባት ሲ ኣድልዎስ ከኽፍል ከም ዝኽእል እውን ኣይንሓስቦን። ክሳዕ ክንደይ ይኸውን ኣብ ኣውስትራልያ ትብል? ዓሌታዊ ኣድልዎ ጥራይ ኣይኮናን ክንርኢ ንኽእል፣ ዋላ እውን ጾታዊ ኣድልዎ፣ ዝተፈላለየ ካልእ ዓይነት ኣድልዎታት እውን ክህሉ ይኽእል እዩ። ሕጂ ዓሌታዊ ኣድልዎ ከዓ ርእሱ ዝኸኣለ ጽልዋ ኣለዎ ኣብ ዝኾነ ይኹን ሕብረተሰብ ማለት እዩ። ዋላ ኣብ ዓድና እንተኸድና፣ ኣብ ኣውስትራልያ፣ ኣብ ኣሜሪካ፣ ኣብ ዝተፈላለየ ሃገራት ማለት እዩ። ኣብ ኣውስትራልያ ሲ እቲ ዓሌታዊ ኣድልዎ ሲ ክሳዕ 3% ወይ ድማ 3% ናይቲ GDP ወይ ድማ ጥቕሉል ሃገራዊ እቶት ዝኣክል ዋጋ ከኽፍል ይኽእል ከም ዝኾነ በዚ ገሚተ ማለት እዩ። እዚ ሕጂ ኣብ ኣውስትራልያ ማለት እዩ። ኣብቲ ዝገበርክዎ መጽናዕትታት ድማ ክሪኦ ከለኹ ብኻልኦት ዝተኻየደ እውን ኣሎ። ንኣብነት ኣብ ሕቡራት መንግስታት ኣሜሪካ ከምዚ ዓይነት ዓሌታዊ ኣድልዎ ሲ ክህሉ ከሎ ኣብ ሕብረተሰብ እንታይ ዓይነት ቁጠባዊ ጽልዋ ኣለዎ ዝምልከት ሲ ሓደ ኣንድሩ ብሪመር ዝበሃል ተመራማሪ ናይ ስነ ቁጠባ ዝገበሮ መጽናዕቲ ኣሎ። ንሱ ከኣ ልክዕ ከምኡ ማለት እዩ፣ ካብ 3.4 ክሳዕ 4% ወይ ድማ ሚእታዊት ናይ ጥቕሉል ሃገራዊ እቶት ናይ ሕቡራት መንግስታት ኣሜሪካ ክሳዕ ክንድዚ ዋጋ ከኽፍል ይኽእል። እዚ ሕጂ ክንዛረብ ከለና ብቢልዮናት ዶላራት ኢና ንዛረብ ዘለና ማለት እዩ። ብሓቂ። እሺ፣ እዚ ኣብ ምንታይ ዝወፀ ገንዘብ እዩ? እስኪ ግለጾ ቁሩብ። እወ፣ ኦኬ። ሕጂ እንታይ እዩ፣ ብዝተፈላለየ መንገዲ ቁጠባዊ ሃስያ ወይ ድማ ኢኮኖሚክ ኮስት ክትዕቅን ትኽእል ኢኻ። ሓደ በቲ ካብ ጅባ ዝወፅእ ወይ ድማ ካብ እቶትካ ዝወፅእ ኣውት ኦፍ ፖኬት ኤክስፐንስ ዝበሃል ብኸምኡ ክትግምቶ ትኽእል ኢኻ። ንኣብነት ንመድሃኒት ንምግዛእ እንድሕር ደኣኒ ንስኻ ዓሌታዊ ኣድልዎ ምስ ኣጋጠመካ፣ ወይ ድማ ከምኡ ከም ዘጋጠመካ ምስ ተሰማዓካ፣ ነዚ ዘኸትለልካ ዝኽእል ኣንግዛይቲ፣ ጭንቀት፣ ዲፕሬሽን፣ ጸቕጠት፣ ከምዚ ፖስት ትራውማቲክ ስትረስ ዲስኦርደር ድብሎ PTSD ከኸትለልካ ይኽእል እዩ። እዚ ኩሉ ተመዛዚኑ ኣብ ጥዕናኻ ሃስያ ብምውራዱ ሽዑኡ ነዚ ንኽተሕዊ እተውፅኦ ወፃኢታት ካብ ጅባኻ ክህሉ ይኽእል። እዚ ንኣብነት በዚ ክትዕቅኖ ትኽእል ኢኻ። ብኻልእ መንገዲ ድማኒ ኣብ ስራሕካ ብተዘዋዋሪ መንገዲ፣ ኢንዳይረክት ኮስት ዝበሃል ማለት እዩ፣ ብዝተዘዋዋሪ መንገዲ ብከምዚ ዓይነት ንዓኻ ሳዕቤን ስለ ዘጋጠመካ እሞ ድማ ኣብ ጥዕናኻ ሃስያ ስለ ዘውረደ፣ ካብ ስራሕካ ክትበኩር ከለኻ፣ እዚ ኣብሰንቲዝም ድብልዎ፣ ኣብ ስራሕካ ሃሊኻ ግን ከምቲ ከተበርክቶ ትኽእል ዘይምብርካትካ፣ ፕሬዘንቲዝም ዝበሃል እዩ። ብከምዚ ዓይነት ክንዕቅኖ ንኽእል ኢና። ብኻልእ መንገዲ ድማኒ በቲ ኣብ ንስኻ ኣብ ጥዕናኻ ዘምፅኦ ሃስያ ንሱ ንባዕሉ ኢንታንጅብል ኮስት የኽፍለካ ወይ ድማኒ እንታይ እዩ ሕጂ ንስኻ ከምቲ ክትኮኖ ትኽእልሲ ዘይምዃንካ፣ ንስኻ ከምቲ ክትበፅሖ ትኽእል ዘይምብፃሕካ፣ እቲ ጥዕና ንዓኻ ከም ሓደ ኣካላዊ መጉዳእቲ ልክዕ ከምዚ ዲስኣቢሊቲ ዓይነት ኮይኑ ንዓኻ ኣብ ህይወትካ ከሳቕየካ ከሎ ማለት እዩ። እዚ ኣነ ሕጂ እዛ ሳልሰይቲ ሸነኽ ማለት እየ ንክዕቅና ፈቲነ ማለት እዩ። በቲ ዝረኸብክዎ ድማኒ ኣብ ኣውስትራልያ ሲ ክሳዕ 32 ቢልዮን ዶላር ኣብ ዓመት ሲ ብከምዚ ኢንታንጅብል ኮስት ኮይኑ ሳዕቤን ኣለዎ። ሕጂ እዚ ኣድልዎ እዚ ከየሎ ኸ ሓደ ሰብ ሲ ከየጋጠሞ ከም ዘጋጠሞ ክመስሎ ክእል ዶ? እዚ ኸ ኣብቲ ትብሎ ዘለኻ 3% እትው ዶ ኸውን? ከመይ እዩ? ሕጂ እዚ ትብሎ ዘለኻ ልክዕ ብኻልእ መንገዲ ይዕቀን። እዚ ኸዓ ንኣብነት ሓደ ሰብ ብቐጥታ ዓሌታዊ ኣድልዎ ኣብ ልዕሊኡ ተኻይዱ ክኸውን ይኽእል። እዚ ምስ ተኻየደ ነቲ ሰብ እቲ በቃ ስለ ተሰሚዕዎ ኣብ ህይወቱ ጽቕጠትን ካልእን ስትረስን ዲፕሬሽንን ከምጻሉ ይኽእል እዩ። ብኻልእ ድማኒ እዚ ነገር እዚ ኣብ ልዕሊኡ ተፈጺሙ ኣሎ፣ ግን ንሱ ደየስተውዓለሉ ክኸውን ይኽእል እዩ። ብሳልሳይ ደረጃ ድማኒ እቲ ሰብ እቲ ዓሌታዊ ኣድሎ ብቐጥታ ኣይተኻየደን ኣብ ልዕሊኡ ክኸውን ይኽእል፣ ግን ከምኡ ተሰሚዕዎ ክኸውን ይኽእል። ሕጂ እዘን ክልተ እቲ ተሰሚዕዎ፣ እቲ ሓንቲ ድማኒ ተኻይዱ ኣብ ልዕሊኡስ ፈሊጥዎ። እዚ ነገር እዚ ክልቲኡ ሃስያ የምጽእ። ምኽንያቱ ንስኻ ተስተውዕሎ ኣለኻ፣ ኣብ ልዕሌኻ ዝመጽእ ስነ ኣእምራዊ ጸቕጢ ድማኒ ከም ሳዕቤኑ ክኸውን ይኽእል። ስለዚ ነዚ እንታይ ይብልዎ? ፐርሲቭድ ዲስክሪሚኔሽን ወይ ድማ ፐርሲቭድ ሬሲዝም ይብልዎ። ንስኻስ ከምኡ ኮይኑ ተሰሚዕካ። እዚ ግን ካብ ዜሮ ዝብገስ ከዓ ኣይኮነን። ኣብቲ ሕብረተሰብ እንድሕር ደኣ ዓሌታዊ ኣድልዎ ኣልዩ፣ ብዙሓት ሰባት ብፍላይ ናይቲ ኣድልዎ ዝፍጸሞም ዓሌታት ወይ ድማ ወገናት ንሳቶም ኩሉ መዓልቲ ምዩቕ እንዳበሉ ክነብሩ ከለዉ፣ ኣብ ዝኸድዎ ንሶም ፍልይ ዝበሉ መሲሉ ክስምዖም ከሎ፣ እሞ ድማ ሰባት ብገለ ዓይነት ኣጠማምታ ዝጥምትዎም ክመስሎም ከሎ፣ ወይ ድማኒ ኣብ ልዕሊኦም ኣድልዎ ከም ዝተፈጸመ ኮይኑ ክስምዖም ከሎ፣ እዚ ኩሉ ነገራት ሳዕቤን ኣለዎ ማለት እዩ ኣብ ስነ ኣእምሮ ናይቲ ሰብ። እቲ መጽናዕትኻ ምናልባት ንኤርትራውያን ጥራይ ኣይኮኑን ይኸውን፣ ግን ኣብ ኤርትራውያን ንምጻእ ሕጂ ኣብ ህዝብናስ ይወርድ ዶ ኣሎ እዚ ከምዚ ዓይነት ኣድልዎ? ብመሰረቱ እዚ ዓሌታዊ ኣድልዎ ክንብል ከለና መቸም ሰባት ብዝተፈላለየ መንገዲ እንድዩ ኣድልዎ ዝገጥሞም። ገሊኡ ሕጂ እቲ ኣብ ምዕራባዊ ዓለም ንሪኦ እንታይ እዩ እዚ ዋይት ሬሲዝም ዝበሃል ወይ ድማኒ ኣብ ብጸዓዱ ዝካየድ ኣድልዎ ማለት እዩ። እዚ ሕጂ ብሕብሪ ገጽ ክኸውን ይኽእል፣ ናይ ዓይኒ ኣቃውማ ክኸውን ይኽእል፣ ናይ ጨጉሪ ነገር ክኸውን ይኽእል። እዚ ዓይነት እዚ ኣድልዎ ኢና ዳርጋ ንርኢ ኣብ ምዕራባዊ ዓለም ማለት እዩ። ከምኡ ከዓ ክህሉ ይኽእል ካልእ ዓይነት ኣድልዎታት፣ እዚ ኤትኒክ ዲስክሪሚኔሽን ክህልዎ ምኽንያት ናይቲ ሰብ እቲ ኤትኒሲቲ መበቆል ማለት እዩ። ብምኽንያት ናይቲ ሰብ እቲ ሃይማኖት ክኸውን ይኽእል፣ ብምኽንያት ናይቲ ሰብ እቲ ዝመጻሉ ዓዲ ክኸውን ይኽእል፣ ብዝተፈላለየ መገዲ ከጋጥም ይኽእል እዩ ማለት እዩ። ሕጂ ልክዕ ከምኡ ድማ ንሕና ኤርትራውያን እውን ካብ ኣፍሪቃ ንመጽእ ኣለና። ሕብሪ ቆርበትና ፍልይ ዝበለ እዩ። ቋንቋና ፍልይ ዝበለ እዩ። ናይ ሄር ቴክስቸር ናትና፣ ናይ ጨጉሪ ፍልይ ዝበለ እዩ። ንባዕሉ ስደተኛታት ኮይንና ኢና ንመጽእ ዘለና። እዚ ኩሉ ንዓና ከም ታርጌት ናይ ዓሌታዊ ኣድልዎ ይገብረና እዩ። ሕጂ እቲ ንኻልኦት ዓሌታት፣ ንጸለምቲ ኣሜሪካውያን ክኸውን ይኽእል፣ ንጸለምቲ ኣውስትራልያውያን ክኸውን ይኽእል፣ ካልኦት ሕብሪ ዘለዎም ኣብ ኣሜሪካ ኹኑ ኣብ ኣውስትራልያ ኹኑ ኣብ ሃገራት ኣውሮጳ ዘለዉ እውን ዘጋጥሞም ንዓና እውን ከጋጥመና ተኽእሎ ኣሎ ማለት እዩ። ከም ተኽእሎ መጀመርያ ማለት እዩ። ካብኡ ሕልፍ ኢልካ ድማኒ ብግብሪ ኸ እንድሕር ደኣ ኢልካ ከዓኒ ንኣብነት ኣብ ኣውሮጳ ሲ እዚ ነገር እዚ ርኡይ እናኾነ ይመጽእ ኣሎ። ኤርትራውያን ሲ ግዳያት ናይ ዓሌታዊ ኣድልዎ ይኾኑ እዮም። ኣብ ዓዲ ጥልያን ሲ ክኣትዉ ከለዉ ጀሚርካ ማለት እዩ፣ ብባሕሪ ገይሮም ክኣትዉ ከለዉ ጀሚርካ ከምኡ እንዳበለ ክሳዕ እተን መጨረሽታ ደለወን ዓድታት፣ በዓል ኖርወይ፣ ዓዲ እንግሊዝ በሎ፣ ኣብ ጀርመን በሎ፣ ኣብ ኩሉ ዘሎ እቲ ዓሌታዊ ኣድልዎ ኣብ ልዕሊ ስደተኛታት ዝካየድ ኣብ ልዕሊ ኤርትራውያን እውን ይወርድ እዩ። ሕጂ ብንጹር መጽናዕትታት ዝተኻየደ ኣሎ ዶ እንድሕር ደኣ ኢልካ፣ ኣነ ሕጂ ዝፈልጦ፣ መብዛሕትኡ ዝፈልጦ ኣብ እስራኤል እዩ። ኣብ እስራኤል ርኡይ ዝኾነ ዓሌታዊ ኣድልዎ ኣብ ልዕሊ ኤርትራውያን ከም ዝካየድ ዝተፈላለየ መጽናዕትታት ዝሕብሮ። ኣብ ቴል ኣቪቭ ዩኒቨርሲቲ ከምኡ ድማ ኣብ ዝተፈላለያ ካልኦት ዩኒቨርሲታት ዘለዉ ብዛዕባ ዓሌታውነት ዝመራመሩ ሰባት ዘጽንዕዎ ኣሎ ማለት እዩ። ኣብ ልዕሊ ኤርትራውያን ዝተፈላለየ ዓይነት ዓሌታዊ ኣድልዎ ብምግጣሙ፣ ኣብ ልዕሊኦም ዝተፈላለየ ስነ ኣእምራዊ ጸቕጠትን ስነ ኣእምራዊ ሳዕቤናትን ዘጋጥም ዘሎ ርኡይ ነገር እዩ ማለት እዩ። ካልእ ድማ ብምኽንያት ዓሌታዊ መበቆሎም ናይ ኤርትራውያን ኣብ በዓል ሲናይ፣ ኣብ ካልኦት እውን፣ ኣብ ሊብያ፣ ኣብ ዝተፈላለያ ሃገራት እውን ዘጋጥም ዘሎ እውን ልክዕ ኣካል እዚ እዩ ማለት እዩ። እቲ ኣብ ሲናይ ዝወርድ ዘሎ ሲ ኣብ ልዕሊ ኤርትራውያን ሲ ብምኽንያት ኤርትራውነቶም ወይ ድማ ካብ ኤርትራ ዝመፁ ስደተኛታት ብምዃኖም ነዚ ነገር እዚ ዝተቓልዑ ወይ ድማ ቩልነራብል ኮይኖም ኣለዉ ማለት እዩ። እቲ ኤክስትሪም ዝኾነ ዓይነት ዓሌታዊ ኣድልዎ የጋጥሞም ኣሎ ማለት እዩ። ስለዚ እዚ ሲ ኣብ ዝተወሰና ምዕራባውያን ሃገራት ጥራይ ዝተወሰነ እውን ኣይኮነን ማለት እዩ። ብዘይ ናይ ዓሌታዊ ኣድልዎ ካልእ ዓይነት ኣድልዎ ኣሎ ዶ? ክህሉ ይኽእል ዶ ብዛ ዓለም ኣብቲ መጽናዕትኻ? ዓሌታዊ ኣድልዎ ኣረኣእያኻ ካልእ ክንድኡ መጠን ወይ ድማ ዋላ እውን ካብኡ ክበዝሕ ዝኽእል ዓይነት ኣድልዎ ከዓ ኣብ ጾታዊ ኣድልዎ ኣሎ ማለት እዩ። ጾታዊ ኣድልዎ ብምኽንያት ደቂ ኣንስትዮ ብምኽንያት ጾተአን ዘጋጥመን ኣድልዎታት ኣሎ። ደቂ ተባዕትዮ እውን ከምኡ ክህልዎም ይኽእል እዩ። ብፍላይ ኣብዚ እዋን እዚ ከጋጥም ይኽእል እዩ ማለት እዩ። ካልእ ድማ ብምኽንያት እዚ ሰባት ብምኽንያት እምነቶም ብሃይማኖቶም ኣብ ዓሌታዊ ኣድልዎ ከጋጥሞም ይኽእል እዩ። እዚ ሕጂ ኣብ ዝተፈላለያ ሃገራት ንሪኦ ነገር እዩ። ኣብ መንጎ እዚ ሬስ ከምኡ ድማ ኤትኒሲቲ ፍልልይ ኣሎ እንድዩ። ኤትኒሲቲ ናትካ ምስ ወለዶኻ ምስ ገሌኻ ዝተተሓሓዘ ነገር እዩ። ሬስ ግን ብፍላይ ኣብ ከም በዓል ኤርትራ ኹን ኣብ ካልኦት ሃገራት ብዙሕ ዘይትሪኦ ዘይዝውቱር ነገር እዩ። በዓል ኣሜሪካ ግን ዝውቱር ማለት እዩ። ብሕብሪ ቀለም ዝፍለ ማለት እዩ። በዚ ነገር እዚ ኣሎ ማለት እዩ። ሕጂ ብክልቲኡ እዚ ሸነኽ እዚ ክንሪኦ ንኽእል ኢና ማለት እዩ። ንክልቲኡ ዓሌታዊ ኣድልዎ ዲና ክንብሎ ኣይንብሎን ኣብ ትግርኛና ብዙሕ ምምርማር ከድልየና እዩ ማለት እዩ። እምበር ዝተፈላለየ ዓይነታት ኣድልዎታት ኣሎ ማለት እዩ። ካልእ ከዓ ንኣብነት ዘይጠቐስክዎ ኤጅ ዲስክሪሚኔሽን ዝበሃል ኣሎ። ብምኽንያት ናይቲ ሰብ እቲ ዕድመ ዓቢ ስለ ዝኾነ ኣድልዎ ድግበረሉ ወይ ከዓ ንእሽተይ ስለ ዝኾነ ኣድልዎ ድግበረሉ ኣሎ ማለት እዩ። ካልእ ዘሎ ኣድልዎ ድማ ብናይ ስንክልና፣ ኣካለ ስንክልና ስለ ዘለዎ እቲ ሰብ ኣብ ልዕሊኡ ኣድልዎ ክካየድ ይኽእል እዩ ማለት እዩ። እዚ ብመጽናዕትታት ዝተረጋገጸ ብዙሕ መጽናዕትታትን ምርምራትን ዝተኻየደሉ እዩ ማለት እዩ። ኣብ ዓድና ኣብ ማእኸል ህዝብና ኸ ኣድልዎ ኣሎ ዶ? መቸም ኮይና ተሪፋ ኣብ ኩሉ ሕብረተሰብ ኣድልዎታት ኣሎ። መጠኑ ይነእስን ይፈላለን ክኸውን ይኽእል እምበር ኣድልዎስ ኣብ ኩሉ ሕብረተሰባት ኣሎ። ዝኾነ ሕብረተሰብ ካብ ኣድልዎታት ነጻ እየ ክብል ዝኽእል ኣይመስለንን። ሕጂ ክንፈላልዮ ንኽእል ኢና። ዓሌታዊ ኣድልዎ ክብል ከለኹ ምናልባት ሬሲዝም ኮይና ክትትርጎም ትኽእል እያ፣ ወይ ድማ ኤትኒክ ዲስክሪሚኔሽን ክትበሃል ትኽእል እያ። እታ ዲስክሪሚኔሽን ትበሃል ኣፈላላይ ክንብላ ንኽእል ኢና። ሕጂ እቲ ምናልባት ሬስ ከም ኮንሰፕት፣ ከም ሓደ ሬስ ዝበሃልሲ፣ እዚ ብድፉኑ ደኣ ዓሌት ንብሎ ኮይንና እምበር፣ እቲ ኣመጻጽኡ እንድሕር ደኣ ርኢና፣ ካብ ታሪኻዊ ኣመዓባብልኡ ፍልይ ዝበለ ክኸውን ይኽእል እዩ፣ እዚ ሬስ ንብሎ። ካብኡ ድማ ሬሲዝም መጽዩ ማለት እዩ። እቲ ኣፈላላይ ንብሎ፣ ዲስክሪሚኔሽን ንብሎ ከዓኒ፣ እቲ ኣመለኻኽታ ናይ ልዕልነት ወይ ድማ እቲ ዓሌታዊ ልዕልና ዘለካ ኣመለኻኽታሲ፣ ንሱስ ኣብ ባይታ ከተተግብሮ ከለኻ እዩ እቲ ዲስክሪሚኔሽን ንብሎ ዘለና ማለት እዩ። ሕጂ ኣብ ሓደ ሕብረተሰብ ሓደ ወገን ካብቲ ካልእ ወገን ጸብለል ዝበለ ማሕበረ ቁጠባዊ ወይ ድማ ታሪኻዊ ወይ ፖለቲካዊ ሓይሊ ክህልዎ ከሎ፣ ኣብ ልዕሊ እቲ ኢንፊሪየር ኢሉ ዝቑጸር ወይ ድማ ትሕት ዝበለ እዩ ተባሂሉ ዝቑጸር፣ ኣብ ልዕሊኡ ኣድልዎ የካይድ እዩ። ኣብ ዝተፈላለየ ሕብረተሰባት ከነምጽእ ንኽእል ኢና ማለት እዩ። እዚ ኣብ ኤርትራ እውን እዚ ነገራት እዚ ከም ኣመለኻኽታ ክህሉ ክእል እዩ። ንርእስና ክንፍትሽ ኣለና። ምኽንያቱስ ኣነሲ ኣብ ልዕሊ ካልኦት ወገናት ኣድልዎ ይገብር ድየ ኣይገብርን እየ? ወይ ኣትሒተ ይጥምቶም ድየ ኣይጥምቶምን እየ? ከም ኣብነት ክንጠቅስ ንኽእል ኢና። ዝውትርቲ ነገር ኣላ። እዞም ጸለምቲ ኢልካስ ንርእስኻስ ከም ዘይጸሊም ጌርካ ትሪኣ። እዚኦም ከምዚ ኢልካስ ንስኻስ ከምኦም ከም ዘይኮንካ ተሪኣ ከለኻ፣ እዚ ነገራት እዚ ኣሎ ማለት እዩ። ካልእ እውን ብምኽንያት እቲ ናቱ ናይቲ ሰብ እቲ እምነት ኣትሕት ኣቢልካ እዞም ከምዚ ዓይነት እምነት ኢልካ ክትዛረብ ከለኻ፣ እቲ ናትካ ሪፍሌክት ኢኻ ትገብሮ ዘለኻ፣ እቲ ኣድልዎኻ ማለት እዩ። ወይ ድማኒ እቲ ናይቲ ካልእ ከዓኒ፣ ተመሳሳሊ ከሎ ምሳኻስ ብቋንቋ ብገለ ዝተመሳሳሊ ከሎሲ፣ ግን ንሱ ስለ ኣብ ሓደ እዋን ኣብ ትሕት ዝበለ ማሕበረ ቁጠባዊ መነባብሮ ስለ ዝነበረ፣ ንዕኡ፣ ኣብ ልዕሊኡ ብወገን ኣትሕት ከተብሎ ከለኻ፣ ኣትሒትካ ክትሪኦን ከተመላኸቶን ከለኻ፣ እዚ ነገር እዚ እውን ኣሎ ማለት እዩ። ኣድልዎ እዩ ንባዕሉ እዚ። ሕጂ እቲ ባይታ ስለ ዘይረኸብካ፣ ምናልባት ጸቕጢ ክትገብሮ፣ ክትጸቕጦ፣ ክትደቕሶ ገለ ኣይከኣልካን ክትከውን ትኽእል ኢኻ። ግን ኣብ ሕልናኻ ወይ ድማ ኣብ ኣእምሮኻ ግና ነዚ ነገር እዚ ኣስተዋዲኻ ትኸይድ ክትህሉ ትኽእል ኢኻ። ሕጅስ ፈጺሙ የለን ኢልካ ክትዛረብ ኣሸጋሪ እዩ። ገሌና ንፈልጦ ኢና ማለት ሲ፣ ኣብ ልዕሊ ደቂ ከምዚ ዓዲ፣ ደቂ ከምዚ ወገን፣ ደቂ ከምዚ ወረዳ፣ ደቂ ከምዚ ኣውራጃ፣ ኣብ ልዕሊኦም ዘለካ ኣመለኻኽታ ኣድልዎኣዊ ክኸውን ይኽእል እዩ። ኣብ ባህልና ከም ብዘረባ ክትሰምዖ ነገራት ኣሎ። እቲኦምሲ ጽሩያት ዓሌት ድዮም፣ ጽሩያት ዓጽሚ ድዮም እንዳበልካ ዝዝረብ ነገራት ኣሎ። እዚ ሕጂ ብምንታይ እተመስረተ እዩ ኢልካ ክትዛረብ ትኽእል ኢኻ? ኣብ ከምዚ ኣንሰስትሪ ወይ ድማኒ እዚ ወለዶ ዘርኢ ምጽብጻብ ማለት እዩ። ሽዑ እዚኦም ደቂ ከምዚ ዓሌት፣ ደቂ ከምዚ ዓሌት ዝበሃል ኣመለኻኽታ ዓሌትና ኣይኮኑን፣ ነዚኦም መዋስብትና ኣይኮኑን ገለ ኢልካ ክትዛረብ ከለኻ ከይተረድኣካ ተረዲእካ ኣድልዎ ኢኻ ትገብር ዘለኻ። እዚ ኣካል ናይ ኣድልዎ እዩ ማለት እዩ። ዶክተር ማርቲን ሉተር ኪንግ ዝብሎ ነገር ኣሎ። ሓደ እዋን ክመጽእ እዩ፣ "I have a dream" ኢሉ ክዛረብ ከሎስ፣ ደቀይሲ ብምኽንያት ሕብሪ ቆርበቶም ዘይኮነሲ በቲ ትሕዝቶ ናይቲ ናቶም ባህሪ፣ ካራክተር፣ ጠባይ ብኡ ክምዘኑ፣ ነቲ ሰብ እቲ እንድሕር ደኣ በቲ ናቱ ባህሪ፣ ትሕዝቶ፣ ጠባይ ብኡ ደይኮነሲ ብምኽንያት መበቆሉ፣ ብምኽንያት እቲ ኣንሰስትሪ ናቱ፣ ብምኽንያት እቲ ወለዶኡ፣ ዘርኡ፣ ብኡ ምኽንያት ኣድልዎ ክትገብረሉ ከለኻ፣ እዚ ዓሌታዊ ኣድልዎ እዩ። ኣይምርዓውን እየ ምስዚኦም ክብሉ ከለዉ ሰባት ማለት እዩ። ወዲ እዚ ከምዚ ዓሌት እዩ፣ ወይ ድማ እዚኦም ጽሩያት ዓሌት ኣይኮኑን ኢልካ ክትዛረብ ከለኻ፣ ምስዚኦም መዋስብትና ኣይኮኑን ክትብል ከለኻ፣ እዚ ሓደ ካብቲ መዐቀኒ ናይ ዓሌታዊ ኣድልዎ ማለት እዩ።